ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ቀዳም 22 ሰነ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታቱ ክፍልም። ኣብ ግንባር ጾሮና ምኽባር ልኡላውነት ናይ ዝወደቑ ሰማእታት ኣስከሬን ኣብ ናይ ክብሪ ቦትኡ ዓሪፉ። ኣብ ዝተፈላለያ ሃገራት ዝነብሩ ኤርትራውያን ሰማእታቶም ብልዑል ሓበን ዘኪሮም። ነበርቲ ንኡስ ዞባታት ዒላ በርዕድን ኣስማጥን ንስድራ ሰማእታት ሓገዝ ኣበርኪቶም። ፍሉይ ልኡኽ ኣሜሪካ ኣብ ጉዳይ ኢራን ኣብ ስዑድያ ብምብጻሕ ኣብ ጉዳይ ኢራን ዘተኮረ ዝርርብ ኣካይዱ። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ከተማ ባንኮክ ታይላንድ ተኸፊቱ። ሓደስቲ መራሕቲ ኤውሮጳዊ ሕብረት ንምርቋሕ ክካየድ ዝቐነየ ዘተ ብዘይ ስምምዕ ተዛዚሙ። ኣብ ምምካት ወራር ወያነን ምኽባር ልኡላውነት ሃገርን ኣብ ግንባር ጾሮና ኣብ ዝተፈላለየ ከባቢታት ናይ ዝተሰውኡ 15 ጀጋኑ ኣስከሬን ብ20 ሰነ ኣብ ናይ ክብሪ ቦትኡ ዓሪፉ። እዚ ኣብ ድፋዕ ኩደወይባ ዝጸንሐ ኣስከሬን ሰማእታት ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ህዝብን ኣብ ዝተረኽብሉ ንውዕሎን ቅያን ሰማእታት ብዘመጉስ መሰናድኦ እዩ ኣብ ናይ ክብሪ ቦትኡ ከም ዘዕርፍ ተገይሩ። ኣብ ዝተፈላለያ ሃገራት ዝነብሩ ኤርትራውያን ሽምዓ ብምውላዕን ንሰማእታቶም ዘለዎም ክብሪ ብዝገልጽ መሰናድኦታትን ብ20 ሰነ መዓልቲ ሰማእታት ኤርትራ ብልዑል ሓበንን ክብርን ዘኪሮም። ጋዜጠኛ ሃብቶም ፍረዝጊ ንዘወሃሃዶ ትሕዝቶ ኣማኑኤል ገብራይ ከቕርቦ እዩ። ማሕበረኮም ኤርትራውያን ነበርቲ ኣቡዳቢ ሕቡራት ኢማራት ዓረብ ኣብ ዝወደቦ ናይ ዝኽሪ መደብ ዝተዋጽአ 7850 ደርሃም ንምስስኒ ማዕከን ሕድሪ ሰማእታት ክወፊ እንከሎ፣ 21 ስድራ ስውኣት ናይ ምንባይ ሓላፍነት ድማ ወሲዶም። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ ነቶም ብዘይትትካእ ህይወቶም ብርሃን ናጽነትን ክብረት ሉዓላውነትን ዘግዘሙና ሰማእታትና ንትግባረ ሕድሮም ምርግጋጽን ዝገደፍዎም ስድራ ምጽዋርን ንርእስኻ ዘቕስን ዜግነታዊ ተግባር ምዃኑ ኣገንዚቦም። ነበርቲ ደንቨር ሕቡራት መንግስታት ኣሜሪካ ድማ ባንዴራ ኤርትራ እናንበልበሉ ሰልፊ ብምግባርን ሽምዓ ብምውላዕን ንሰማእታቶም ዘለዎም ክብሪ ከም ዝገለጹ ካብቲ ቦታ ዝበጽሓና ሓበሬታ ኣፍሊጦም። ብኻልእ ወገን ነበርቲ ከተማታት ኡልም፣ ሃንደልበርግ፣ ሃምቡርግ፣ ካስል፣ ሙኒኽ፣ ማንሃይምን ኑረምበርግን ጀርመን ኣብ ኩሉ ደረጃታት ዕድመ ዝርከቡ ዜጋታት ኣብ ዝተሳተፉሉ ኣጋጣሚ ዕለተ ሰማእታት ኤርትራ ብልዑል ክብሪ ዘኪሮማ። ኣብቲ ናይ ዝኽሪ መደባት ተቐማጦ ኑረምበርግ 2600 ዩሮ፣ ነበርቲ ማንሃይም ድማ 2000 ዩሮ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኬንያ ን20 ሰነ ብዝተፈላለየ መሰናድኦታት ኣብ ዝዘከሩሉ ንዝለዓለ ተወፋይነት ቃል ኣትዮም። ኣምባሳደር ኤርትራ ኣቶ በየነ ርእሶም ኣብ ዘስምዖ ቃል፣ ንኹሉ ኣብ ልዕሊ ህዝቢ ኤርትራ ዝተኻየደ ሕብረ ብዙሓዊ ተጻብኦታት ብጽንዓት ክንምክት ሕድሪ ጀጋኑ ስውኣትና ወሳኒ ተራ ከም ዘለዎ ብምግላጽ፣ ንዝበረኸ ውጽኢት ትግባረ ሕድሮም ብዝሓየለ ውዳቤ ክስራሕ ከም ዝግባእ ኣዘኻኺሮም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማታት ሽቱትጋርት፣ በርሊን፣ ከለን፣ ቪፐርታል፣ ዱዝልዶርፍን ፍላይቦርግን ከምኡውን ኣብ እስራኤል፣ ሱዳን፣ ሆላንድ፣ ኦክላንድ፣ ሕቡራት መንግስታት ኣሜሪካን ሪፐብሊክ ደቡብ ኣፍሪቃን ብምኽንያት 20 ሰነ ኣብ ዘካየድዎ ናይ ዝኽሪ መደባት ንትግባረ ሕድሪ ሰማእታት መብጽዕኦም ኣሐዲሶም። ናብ ካልእ ዜና ምስ ንሰግር፣ ህዝብን መንግስትን፣ ይቕሬታ፣ ናብ ካልእ ዜና ምስ ንሰግር፣ ህዝብን መንእሰያት ሰራሕተኛታትን ንኡስ ዞባታት ዒላ በርዕድን ኣስማጥን ስድራ ስውኣት ንምሕብሓብን ንምሕጋዝን ብዝኣተዎ መብጽዓ መሰረት ገንዘባውን ንዋታውን ሓገዝ ኣበርኪቶም። በዚ መሰረት መንእሰያትን ሰብ ጸጋን ንኡስ ዞባ ዒላ በርዕድ ካብ 14 ምምሕዳራት ከባቢ ንዝተለለዩ ስድራ ሰማእታት ዝውዕል ኣስታት 112,000 ናቕፋ ወፍዮም። ብተወሳኺ ምምሕዳር ሓውሲ ከተማ ኤደን መንበሪ ንዘይጸንሖም ኣርባዕተ ስድራ ሰማእታት መሬት ክወሃቦም ክውስን እንከሎ፣ መንእሰያት ሰራሕተኛታት ድማ ናይ ጉልበትን ንዋትን ደገፍ ብምግባር መንበሪ ገዛውቲ ክሰርሑሎም ድሉዋት ምህላዎም ኣረጋጊጾም። ብተመሳሳሊ ነበርቲ ንኡስ ዞባ ኣስማጥን መንእሰያት ሰራሕተኛታት ንኡስ ዞባን ስድራ ሰማእታት ንምሕጋዝ 55,000 ናቕፋ ኣዋጺኦም። ብተወሳኺ ኣብ ሸሞንተ ምምሕዳራት ከባቢ እቲ ንኡስ ዞባ ዝነብሩ ስድራ ሰማእታት ንምሕጋዝ ብዝወጸ መደብ መሰረት ን141 ስድራ ቤታት መንበሪ ኣባይቲ ሰሪሖም ጸጊኖምን መሬት 323 ስድራ ስዉኣት ድማ ሓሪሶም። ኣብ ንኡስ ዞባ ሓጋዝ ዝርግሐን ብቕዓትን ትካላት ቅድመ ትምህርቲ ንምርግጋጽን ድልዱል ሰረት ንምንጻፍን ክሰላሰል ዝጸንሐ ንጥፈታት ዝምስገን ውጽኢት ከም እተረኽቦ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሓጋዝ ሓቢሩ። ብመሰረት ሓበሬታ እቲ ቤት ጽሕፈት ኣብ ምምሕዳራት ከባቢ ግላስ፣ ኣሸራን ሓጋዝን ናይ ብብሕትን ብመንግስትን ዝውነና ዘመናውያን ትካላት ቅድመ ትምህርቲ ምስ ምኩራት መምህራን ከም ዘለዋ፣ እንተኾነ ግን ኣብ ተሳታፍነት ገና ጎስጓሳት ከም ዘድሊ ክፍለጥ ተኻኢሉ ኣሎ። ናይ መባእታ ኣብያተ ትምህርቲ ናይ መዋእለ ህጻናት ኣገልግሎት እውን ክህልወን ብዝተገብረ ጠመተ እውን ኣብ ሓሻይ፣ ሸበቕ፣ ቃሮት ነጃር፣ ባዶብን ሓረስታይን ናይ ኣገልግሎት ብስሩዕ ከም ዝወሃብ ዝገለጸ እቲ ቤት ጽሕፈት፣ መዋእለ ህጻናት መሰረት ዝስዕብ ደረጃታት ትምህርቲ ስለ ዝኾነ፣ ወለዲ ዕድመ ትምህርቲ ንዝኣኸሉ ደቆም ናብ መዋእለ ህጻናት ክሰዱን ከተባብዕዎምን ኣተሓሳሲቦም። ኣብ ንኡስ ዞባ ሓጋዝ 11 መዋእለ ህጻናት ከም ዘለዋ፣ ኣብ ዓመተ ትምህርቲ 2018-2019 ድማ ናይ ቀዳማይን ካልኣይን ዓመት ትምህርቲ ዝተኸታተሉ 347 ደቂ ኣንስትዮ ዝርከቦም 709 ህጻናት ትምህርቶም ብግቡእ ከም እተኸታተሉ ዝረኸብናዮ ሓበሬታ ኣነጺሩ። ኣብ 14 ምምሕዳራት ከባቢ ንኡስ ዞባ ባረንቱ ኮም ዝሰረቱ ከባብያዊ ጽሬት ብምሕያል ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ሰፊሕ ጎስጓሳት ተኻይዱ። ቀንዲ ዕላማ ናይቲ ካብ መወዳእታ ወርሒ ለካቲት ክሳብ መፋርቕ ወርሒ ሰነ ዝተኻየደ ጎስጓሳት ንቕሓት ሕብረተሰብ ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ኣብ ምቁጽጻር ብጉድለት ከባብያዊ ጽሬት ዝኽሰቱ ሕማማት ድማ ብፍላይ ብምብራኽ ኮም ዝሰረቱ መደባት ጽሬት ብሰፊሑ ንምትእትታው ከም ዝኾነ ሓላፊ ኣገልግሎት ጥዕና ንኡስ ዞባ ባረንቱ ነርስ ተመስገን ብርሃነ ገሊጹ። ኣቐዲሙ ብዝተኻየደ ጎስጓሳት 15 ዓድታት ተጠቀምቲ ዓይኒ ምድሪ ክኾና በቒዐን እኳ እንተነበራ፣ ብሰንኪ ሸለልትነት ደግሲ ብምኽሳቱ ጎስጓሳት ምቕጻል ኣገዳሲ ኮይኑ ከም እተረኽበ ድማ ኣረዲኡ። ነበርቲ ብወገኖም ዝወሃቦም ዘሎ ሞያዊ ኣስተምህሮታትን ጎስጓሳትን ንረብሕኦም ስለ ዝኾነ ከም ዝስዕብዎን ኣብ ዝካየድ ዘሎ ጻዕሪ እጃሞም ከም ዘበርክቱን ኣረጋጊጾም። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰረጋገሪት ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን ኣብ ዝለዓለ ጥርዙ ብምዕራጉ፣ መራሕቲ ፈረንሳ፣ ጀርመን፣ ሩስያ፣ ቻይናን ከምኡውን ዋና ጸሓፊ ሕቡራት ሃገራት ክልቲኤን ሃገራት ካብ ተወሳኺ ተኹታኺ ስጉምቲ ተሓይበን ዲፕሎማስያዊ መዳይ ክመርጻ ኣብ ዝጽውዕሉ ዘለዉ፣ ፍሉይ ልኡኽ ምምሕዳር ፕረዚደንት ትራምፕ ኣብ ጉዳይ ኢራን ብራይን ሁክ ብ22 ሰነ ከተማ ርያድ ብምእታው ምስ ሰብ መዚ ስዑድያ ኣብቲ ጉዳይ ዘተኮረ ዝርርብ ኣካይዱ። ምስ ላዕለዎት ሰብ መዚ ሚኒስትሪ ጉዳያት ወጻእን ምክልኻልን ስዑድያ ዝተራኸበ እቲ ፍሉይ ልኡኽ፣ ስዑድያን መሻርኽታን ኣንጻር ዕጡቓት ምልሻታት ሑቲዩን ናይ የመን ንዘካይድዎ ዘለዉ ቃልሲ ኣሜሪካ እትህቦ ደገፍ ክትቅጽሎ ምዃና ተመባጺዑ። እቲ ፍሉይ ልኡኽ ወሲኹ፣ ኢራን ንዝቐርበላ ዘሎ ዲፕሎማስያዊ ጻውዒት ብዲፕሎማስያዊ ስጉምቲ ክትምልሰሉ ጸዊዑ። ነዚ ብፍሉይ ልኡኽ ምምሕዳር ፕረዚደንት ትራምፕ ኣብ ጉዳይ ኢራን ዝተዋህበ መግለጺ ዝነጸገ መንግስቲ ኢራን፣ ሃገሩ ንዲፕሎማስያዊ ጻውዒት ብዲፕሎማስያዊ መንገዲ፣ ንዝእወጀላ ኲናት ድማ ብስጉምቲ ነፍሰ ምክልኻል ከም እትምለሰሉ እዩ ኣፍሊጡ ዘሎ። ኣብቲ ምስ ኢራን ተፈጢሩ ዘሎ ወተሃደራዊ ምትፍናን፣ መርገጺ ሃገራት ዞባ ወሽመጥ ዓረብን ማእከላይ ምብራቕን ንምርግጋጽ ኣብቲ ዞባ ዑደት ዘካይድ ዘሎ ፍሉይ ልኡኽ ምምሕዳር ፕረዚደንት ትራምፕ፣ ናብ ሕቡራት ኢማራት ዓረብ፣ ዖማን፣ ኩዌትን ባሕሬንን ተመሳሳሊ ምብጻሕን ርክባትን ከም ዘካይድ ተገሊጹ። ሓይልታት ምክልኻል ኢራን ናብ ማያዊ ግዝኣት ሃገሮም ጥሒሳ ከም ዝኣተወት ኣብ ልዕሊ ዝገለጽዋ ሰብ ኣልቦ ነፋሪት ኣሜሪካ ድሕሪ ምውቅዖም፣ ምትፍናን ክልቲኤን ሃገራት ናብ ኲናት ከየምርሕ ስግኣት ፈጢሩ ምቕናዩ ይፍለጥ። ፕረዚደንት ትራምፕ ብ22 ሰነ ኣብ ዝሃቦ መግለጺ፣ ኣብ ልዕሊ ወተሃደራዊ ዕላማታት ኢራን ናይ ኣየርን ባሕርን መጥቃዕቲ ክካየድ ሂብዎ ዝነበረ ትእዛዝ፣ ድሕነት በርጌስ ኢራናውያን ንምርግጋጽ ክብል ከም ዘወንዘፎ እዩ ገሊጹ። ፕረዚደንት ትራምፕ መንግስቲ ኢራን ንዲፕሎማስያዊ ዘተ ክፉት ክኸውን እኳ እንተጸውዐ፣ መንግስቲ ኢራን ግን ምምሕዳር ፕረዚደንት ትራምፕ ዝወስዶ ዘሎ ስጉምታት ንዲፕሎማስያዊ ዝርርብ ዘተባብዕ ከም ዘይኮነ ብምግላጽ ክነጽጎ ጸኒሑ እዩ። ሃገራት ወሽመጥ ዓረብ፣ ኢራን ኣብቲ ዞባ ኣዕናዊ ፖሊሲ ትኽተል ከም ዘላ ብምኽሳስ፣ ኣብ ልዕሊኣ ኣህጉራዊ ስጉምቲ ክውሰድ እየን ብተደጋጋሚ ክጽውዓ ጸኒሐን። ዋዕላ መራሕቲ ኣባል ሃገራት ኣስያን ሎሚ 22 ሰነ ኣብ ከተማ ባንኮክ ታይላንድ ተኸፊቱ። ኣብቲ መራሕቲ ኣባል ሃገራት እቲ ውድብ ዝኾና 10 ሃገራት ደቡባዊ ምብራቕ ኤስያ ዝሳተፍዎ ዘለዉ ዋዕላ፣ ጉዳይ ባሕሪ ደቡባዊ ቻይናን ቀቢላ ሮሂንግያን ናይ ሚያንማር ዝለዓለ ኣቓልቦ ከም ዝወሃቦ ማዕከናት ዜና የቃልሓ ኣለዋ። ብመሰረት ጸብጻባት ንጉዳይቲ ሓያሎ ኣባል ሃገራትን ቻይናን እጀታ ከም ዘለዎን ኣብኡ ዝምጉታሉ ዘሎ ባሕሪ ደቡባዊ ቻይና ብዝምልከት ኣብ ዝካየድ ዝርርብ ብዛዕባ ዝዝተየሎም መዳያት ኣብ ስምምዕ ክብጻሕ ትጽቢት ይግበር። ብ21 ሰነ ኣብ ዝተቓንዐ ናይ ሚኒስተራት ጉዳያት ወጻኢ ዋዕላ ብዛዕባ ጉዳይ ስትራቴጂካዊ ማያት ባሕሪ ደቡባዊ ቻይና ዝርርብ ምክያዱ፣ እቶም መራሕቲ ኣብ ስምምዕ ክበጽሑ ንዘሎ ተኽእሎታት ዘዕቢ ምዃኑ እዩ ዝግለጽ ዘሎ። ቻይና ጉዳይ ባሕሪ ደቡባዊ ቻይና ኣብቲ ማያዊ ኣካል እጀታ ከም ዘለወን ዝገልጻ ሃገራት ኣብ መንጎአን ብዘካይድኦ ክፉትን ግዳማዊ ጣልቃ ዘይብሉን ዝርርብ ጥራይ ክፍታሕ ከም ዝኽእል ብምግላጽ፣ ኣብ መንጎ ኣባል ሃገራት ኣስያንን ቻይናን ዘሎ ቁጠባዊ ዝምድና ምድልዳል ድማ ምትእምማን ኣብ ምፍጣር ልዑል ኣገዳስነት ከም ዘለዎ እያ እትኣምን። ንሃገራት ደቡባዊ ምብራቕ ኤስያ ዝኾና ታይላንድ፣ ማሌዥያ፣ ኢንዶኔዥያ፣ ሲንጋፖር፣ ሚያንማር፣ ፊሊፒንስ፣ ቪየትናም፣ ብሩነይ፣ ካምቦድያን ላኦስን ዝሓቁፍ ውድብ ሃገራት ኣስያን፣ ኣባል ሃገራት ብዘመዝግብኦ ዘለዋ ቅልጡፍ ቁጠባዊ፣ ቴክኖሎጂካውን ካልእ ምዕባለን ካብ ቀንዲ ቁጠባውያን መሻርኽቲ ሃገራት ምዕራብ ቻይናን ጃፓንን ክኾና ብምኽኣለን፣ እዚ ዋዕላ ብቐሊል ዝግመት ከም ዘይኮነ ተንተንቲ ህሉው ኩነታት ይሕብሩ። መራሕቲ ኤውሮጳዊ ሕብረት ንዝትክእዎ ንምርቋሕ ከካይድዎ ኣብ ዝቐነዩ ዘተ ኣብ ስምምዕ ክበጽሑ ከም ዘይከኣሉ ተገሊጹ። መራሕቲ ናይቲ ሕብረት ብ20ን 21 ሰነ ኣብ ከተማ ብራስለስ ኣብ ዘካየድዎ ጽዑቕ ዘተ፣ ኣብ መንጎኦም ብዝተፈጥረ ፍልልያት ነቲ ሕብረት ንዝመጽእ 5 ዓመታት ዝመርሑ ሰባት ክረቑሑ ከም ዘይከኣሉ እየን ማዕከናት ዜና ኣቃሊሐን። በዚ ድማ ብዛዕባ እቲ ጉዳይ ንምዝታይ ዝመጽእ 30 ሰነ ደጊሞም ክራኸቡ ምዃኖም ኣፍሊጦም ኣለዉ። ኣብ መሪሕነት ኤውሮጳዊ ሕብረት ብፍላይ ምስ ምውጻእ ብሪጣንያ ፖለቲካዊ ሕልኽላኻት ተፈጢሩ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ናብ ስልጣን ዝመጽእ መራሒ ብድሆታት ክገጥሞ ከም ዝኽእል ይእምቱ። ኣብ ዝሓለፈ ወርሒ መጋቢት ክዛዘም ዝነበሮ መስርሕ ምውጻእ ብሪጣንያ ብዛዕባኡ ዝተኸተመ ቁጠባዊ ስምምዕ ብዘይምህላው ተደናጉዩ ከም ዘሎ ጸብጻባት የረድኡ። ነቲ ውጥን ክውን ንምግባር ክትሰርሕ ዝጸንሐት ቀዳመይቲ ሚኒስተር ተሬዛ ሜይ ስልጣን ክትገድፍ ብምውሳና ንዓኣ ዝትክእ ተወዳደርቲ ኣብ ሓያሎ ጎስጓስ ኣእትያቶም ኣላ። ኣብ ኢንዶኔዥያ ኣብ ፋብሪካ ክርቢት ብዘጋጠመ ሓደጋ ባርዕ 30 ሰባት ከም ዝሞቱ ማዕከናት ዜና እታ ሃገር ኣቃሊሐን። በቲ ኣብ ሰሜናዊ ሸነኽ ደሴት ሱማትራ ዝተኸስተ ሓደጋ ሓያሎ ከም ዝቖሰሉን ኣብ ልዕሊ እቲ ፋብሪካ ከቢድ ዕንወት ከም ዝሰዓበን ተፈሊጡ። ጠንቂ እቲ ሓደጋ ዛጊት ከም ዘይተፈልጠ ዝሕብሩ ሰብ መዚ ኢንዶኔዥያ ንምንጻሩ መርመራ ይካየድ ከም ዘሎ ሓቢሮም። ኣብ ኢንዶኔዥያ ኣብ 2017 ርችታት ኣብ ዘፍሪ ትካል ብዘጋጠመ ሓደጋ ባርዕ ብውሕዱ 50 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ትማሊ 21 ሰነ ኣብ ምብራቓዊ ሸነኽ ከተማ ባግዳድ ርእሰ ከተማ ዒራቕ ብዝተፈጸመ መጥቃዕቲ ቦምብ ብውሕዱ 10 ሰላማውያን ሰባት ተቐቲሎም። በቲ ኣብቲ ከባቢ ንዝነበረ መስጊድ ዕላማ ዝገበረ ምንባሩ ዝተገልጸ መጥቃዕቲ ልዕሊ 30 ከም ዝቖሰሉ ዝጠቐሱ ሰብ መዚ ዒራቕ ዛጊት ሓላፍነት ዝወሰደሉ ኣካል ከም ዘየለ ኣፍሊጦም። መንግስቲ ዒራቕ ሽበራዊ ጉጅለ ዳዕሽ ኣብ 2017 ምሉእ ብምሉእ ከም እተሳዕረ ብወግዒ ምእዋጁ ጸብጻባት ይሕብሩ። እዚ ሓድሽ መጥቃዕቲ ብኸፊል ሃዲኡ ንዝጸንሐ ጸጥታዊ ኩነታት ከተማ ባግዳድ ብኣሉታ ክጸልዎ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። መርሃዊ ቅዱስ ዝሳተፎ ዘሎ ናይ ወርልድ ቱር ደረጃ መዐቀኒ ዘለዎ ዙር ስዊዘርላንድ ትማሊ ዓርቢ ብናይ ሻብዓይ መድረኽ ውድድር ቀጺሉ። ኣብዚ ናይ ትማሊ ውድድር ተቐዳደምቲ ኣብ ጫፍ ዓቐበት ዝተዛዘመት ናይ 216 ኪሎ ሜተር ውድድር ኣካይዶም። እዛ መድረኽ እዚኣ ንተቐዳደምቲ በዳሂት ክትከውን ከም እትኽእል ዝተገመተ ነገር እዩ ነይሩ። ኤጋን በርናል ናይ ክለብ ኢኖስ ድማ እዩ ተዓዊትላ። በርናል ብ5 ሰዓት 37 ደቂቕን 40 ካልኢትን ኣብ ፍጻመ ክበጽሕ እንከሎ፣ ንዕኡ ተኸቲሎም ድማ ዶሚኒክ ፓዞቪቮን ሮሃን ዴኒስ ናይ ክለብ ባሕሬን ሜሪዳን 23 ካልኢት ድሒሮም ካልኣይን ሳልሳይን ተርታ ኮይኖም። መርሃዊ 1 ደቂቕን 49 ካልኢትን ድሒሩ ኣብ ሕንጻጽ ብምምጻእ መበል 16 ተርታ ሒዙ ውድድሩ ፈጺሙ። ብመሰረት ተኻይዱ ዘሎ ውድድራት መሪሕነት ናይዚ ውድድር እዚ ሒዙ ዝቕጽል ዘሎ ኤጋን በርናል ናይ ክለብ ኢኖስ እዩ። ካብኡ 41 ካልኢት ዝደሓረ ሮሃን ዴኒስ ካልኣይ፣ 1 ደቂቕን 13 ካልኢትን ዝደሓረ ፓትሪክ ኮንራድ ናይ ክለብ ቦራ ሃንክሾር ድማ ሳልሳይ ኮይኖም ይቕጽሉ። መርሃዊ ቅዱስ ትማሊ ብዘርኣዮ ብቕዓት ሸሞንተ ደረጃታት ኣመሓይሹ ናብ መበል 21 ተርታ ደይቡ ኣሎ። መርሃዊ ካብቲ መሪሕነት ሒዙ ዘሎ በርናል ብ4 ደቂቕን 23 ካልኢትን ድሒሩ ይርከብ። ኣብ ናይ ነጥቢ ውድድራት መራሒ ዘሎ ፒተር ሳጋን ናይ ክለብ ቦራ ሃንክሾር ብ37 ነጥቢ እዩ። ኣብ ናይ መንእሰያት ውድድር ጻዕዳ ማልያ ለቢሱ ዘሎ ኤጋን በርናል ክኸውን እንከሎ፣ መርሃዊ ኣብዚ ውድድር እዚ ሰለስተ ደረጃታት ኣመሓይሹ ናብ ሻብዓይ ደይቡ። ብደረጃ ጋንታ መራሒት ዘላ ሙቪስታር እያ። ሙቪስታር ነታ ድሕሪኣ ተሰሪዓ ዘላ ናይ መርሃዊ ጋንታ ብ25 ካልኢት ትመርሓ። ሎሚ ተሳተፍቲ ዙር ስዊዝ ኣብ ናይ ውልቂ ናይ ግዜ ውድድር እዮም ክጽመዱ። ኣብዚ ውድድር እዚ ኣብ 19.2 ኪሎ ሜትር ክረባረቡ እዮም። እንግሊዛዊት ክለብ ማንቸስተር ዩናይትድ ንሓላዊ ልዳታ ስጳኛዊ ዴቪድ ዲሃያ ሰሙናዊ 350,000 ፓውንድ ክትከፍሎ ተዳልያ ከም ዘላ ተገሊጹ። ኣብዚ ዝሓለፈ ዓመት ስፖርት ትሕቲ ብቕዓት ኮይኑ ዝሓገየ ዲሃያ ካብ ፈረንሳዊት ፒኤስጂ ጻውዒት ቀሪቡሉ ይርከብ። እንተኾነ ማንቸስተር ዩናይትድ ነቲ ብሉጽ ሓላዊ ልዳታ ንኸይትኸስር ኣብ ደሞዙ ወሰኽ ክትገብር ተሰማሚዓ ከም ዘላ መርበብ ሓበሬታ ዴይሊ ሜይል ኣብ ገጻታ ኣስፊራ ኣላ። ማንቸስተር ዩናይትድ ንዲሃያ ናይ 5 ዓመት ውዕል ከተፈርሞ እያ ተበጊሳ ዘላ። እቲ ተጻዋታይ እውን ነቲ ዝቐረበሉ ጠለብ ሃንጎፋይ ኢሉ ተቐቢልዎ ከም ዘሎ ምስቲ ተጻዋታይ ቅርበት ዘለዎም ወገናት ይሕብሩ። ዲሃያ ንዓመት 200,000 ፓውንድ እናተኸፍሎ እዩ ክጻወት ጸኒሑ። ኣብ ዝሓለፈ ኣዋርሕ ማንቸስተር ዩናይትድ ክሳብ 300,000 ፓውንድ ክትከፍሎ ተደጋጋሚ ሕቶ እኳ ከተቕርበሉ እንተጸንሐት፣ እቲ ሓላዊ ልዳት ግን ንናይ ፒኤስጂ ጠለብ ኣብ ጣውላ እናቐመጠ ብጎደሎ 350,000 ፓውንድ ከም ዘይጻወት ከጠንቅቕ እዩ ጸኒሑ። ኣብ መወዳእታ ግን ምርጫ ዘይብላ ዩናይትድ ኣብ ሓሳቡ ወዲቓ ኣላ ማለት እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።